ሃሌሉያ ክብርን እግዚአብሔር ይሁን በዘንደቅና ድማ እግዚአብሔር መመሊስ ይባርከን አገልግሎትን በጸጋን በሁሉና ዓበያ ኸዳ ሁሉ ህይወትን እግዚአብሔር ከገዝኦ ንጸልየለን አብዘዘለናዮ ክብርና አምላክ ይሁን ላኽ ፈቂድዎ ዝመዓልት እዚ እግዚአብሔር ኣብ ዕድሜና ወሲኹና ብትዕና በኃይሊ ሕያዋን ኮይና ደውልና ገሌና ኣብ ህንፃ ቤት እግዚአብሔር ኣብዛጸድ ቤት እግዚአብሔር አለና ገሌና ድማ በመስመር ንከታተላለና ክብርና አምላክ ይሁን ነዛ መዓልት እዚኣ ዝሃበና ናይዛ መዓልት እዚኣ ሰባት ዝገበረና ጸጋ ዝሃበና አምላክ ክብርን ምስጋናን ክንቦ ይግባእ እግዚአብሔር ይመስገን ናብ ትምህርትና ክንከይዲና ካብቲ ዝሓለፈ ደው ዝበልናዮ ካብኡ ክንቅጽሎ ኢና ነዚ መዓልት እዚ ዝኸውን አምላክ ቃል ኣለዎ ንነፍስ ወከፍና ዝኸውን እግዚአብሔር ቃል ኣለዎ በእምነት ክንቀበሎ ከለና ነቲ ቃል ከዓ እቲ ቃል ኃይል ስለዘለዎ መንፈስ አምላክ ዝነፈሶ ጽሑፍ ስለዝኾነ ናይ እግዚአብሔር ቃል ስለዝኾነ በእምነት ምሳና ሓብር ከሎ ኣብ ህይወትና ለውጢ የምጽዩ ኣብ ህይወትና ፍረ ይገብር እዩ ቃል አምላክ ኣብ ኢሳይያስ ምዕራፍ 55 ከም ኢሉሎ እግዚአብሔር ክዛረብ ከሎ እቲ ካብ ኣፈይ ዝወጽእ ቃለይ ኣብቲ ዝለኣኽዎ ክኸይድ እዩ እቲ ኣነ ክኸውን ዝደለኽዎ ከዓ ክገብር እምበር ብኸምኡ ናባይ ኣይክምለስን እዩ ኢሉ ተዛሪቡሎ ስለዚ ቃል አምላክ ወጽኡ የስልጥ እዩ ቃል አምላክ ንዝኣምንዎ ኣብ ውሽጦም ስራሕ ይሰርሕ እዩ ናይ መቅዳስ ስራሕ ይሰርሕ ናይ ምልዋጥ ስራሕ ይሰርሕ ኣእምሮ ናይ ምሕጻብ ስራሕ ይሰርሕ ሓድሽ ነገር ይገብር እዩ ማለት እዩ ቃል አምላክ ናይ ዝኾነ ናይ ማንም ደገፍ ኣይድልዮን እዩ ቃል አምላክ ብርእሱ ሓቂ ኮይኑ ጸኒዑ ዝነብር ስለዝኾነ ብዘይ ደገፍ ናይ ዝኾነ ይኹን ሰብ ቃል እግዚአብሔር ባዕሉ ደው ክብል ዝኽእል ንሰባት ረቲዑ ከንበርክኽ ዝኽእል ወእግዚአብሔር ቃላትካ ኣብ ሰማይ ጸኒዑ ኣሎ ኢልወሎ ጸኒዑ ዝነብር ቃል እዩ ናይ እግዚአብሔር ቃል ክብርና አምላክ ይኹን ሕጂ ኣብ ጴጥሮ ኣብ ግብረ ሐዋርያት ምዕራፍ 9 እንዲና በፂሕና ዘለና ካብ ጥቕሲ 32 ክሳዕ መወዳእታ ዘሎ ከምብቦየሞ ካፍታ ዝሓለፈ ደው ዝበልናላ ካብኣ ጀሚረ ከዓ እቲ ቃል አምላክ ከካፍለኩም እየ ጥቕሲ 32 ኮነ ከዓ ጴጥሮስ ናብ ኩሉ ክዘውር ከሎ ናብቶም ኣብ ልዳ ዝነበሩ ቅዱሳን ወረደ ኣብኡ ከዓ ኤንያ ዝስሙ 8 ዓመት ኣብ ዓራት ዝደቀሰ መጻጉዕ ሰብኣይ ረኸበ ጴጥሮስ ድማ ኤንያ ኢየሱስ ክርስቶስ ይሕውየካ ኣሎ ተንስእ ባዕልኻ አንጽፍ በሎ ብኡ ከዓ ተንስአ ኣብ ልዳን ናብ ሳሮንን ዝነብሩ ኩሎም ከዓ ነዝሪኦም ናብ ጎይታ ተመልሱ ኣብ ዮጴ ድማ ጣቢታ እትበሃል ተማሃሪት ነበረት ትርጉሙ ድማ ዶርቋስ እዩ ንሳ ከዓ ጽቡቕ ግብሪ ዝመልኣ ምጽዋት ውን እትምውፅት እያ ኮነ ከዓ በቲ ቅነቲ ሓሚማ ሞተት ሓጺቦም ድማ ኣብ ደርቢ ኣንበርዋ ልዳ ንዮጴ ቅርብቲ ስለ ዝነበረት እቶም ደቂ መዛሙርቲ ከዓ ጴጥሮስ ኣብኣ ከም ዘሎ ሰሚዖም ክልተ ሰብኣይ ናብኡ ልኢኾም ከይዶንጎየ ናባታቶም ክመጽእ ለመንዎ ሽዑ ጴጥሮስ ተንስኡ ምሳታቶም ከደ ናብኡ ምስ መጸ ድማ ናብ ደርቢ ኣደይብዎ ኩላተን እተን መበለታት ከዓ እናበኸያ እቲ ጣቢታ ምሳታተን ከላ ዝገበረቶ ቆሙሽን ክዳውንትን እናርአዮ ከቢበንኦ ደው በላ ጴጥሮስ ግና ንኹላተን ናብ ወፃኢ ኣውፂኡ ተንበርኪኹ ጸለየ ናብ ትሬሳ ግልጽ ኢሉ ከዓ ጣቢታ ተንስኢ በላ ኣዒንታ ቋሕ ኣበለት ንጴጥሮስ ምስ ረኣየቶውን ኮፍ በለት ኢዱ ዘርጊሑ ኣተንስኣ ነቶም ቅዱሳንን ነተን መበለታትን ጸዊዑ ድማ ህያው ኮይና ኣብ ቅድሚኦም ደው ኣበላ እዚ ኣብ ኩሉ ዮጴ ተፈልጠ ብዙሓት ከዓ ኣብ ብጎይታ ኣመኑ ንሱ ድማ ሓያሎ መዓልቲ ምስ ስምዖን ፈሓቁ ቆራብቲ ኣብ ዮጴ ተቐመጠ ይብለና ሓፂር ጸሎት ምስ ጸለና
ትምርትና ክንቅጽሊና እግዚአብሔር አምላኽና ንስኻ መሃረና ንስኻ ተዛረበና ስጋንደምን እግዚአብሔር ጸጥ ይበል ክፉእ መንፈስ ጸጥ ይበል መንፈስካ ጥራይ እግዚአብሔር ይግዛእ መንፈስካ አብዝቦታዚ ይዕየ መንፈስካ በመስመር ወእግዚአብሔር ንዝከታተሉ አብዘዘለዎ ይተንክፎም ናብ ኩሉ ሐቅ ዝመርሕ መንፈስ ቅዱስ እቲ ተሰወረ ዝገልጽ መንፈስ ሕጂውን ወእግዚአብሔር ኣብ ማእከልና ተረኺቡ አብዘዘለና ዮ ተረኺቡ ነጥቃልካ ክንምርምሮ ነጥቃልካ ከነጽንዖ ኸለና እነሆ ነጥቃልካ ውሽጥ ቃልካ ዘሎ ምስጢርና ኸፈተ መንፈስ ቅዱስ ክምህረና ሐቅ ኸፍልጠና እትቁንዕ ነገር ከርኤና እግዚአብሔር በስም ኢየሱስ ክርስቶስ ንጸልለና እዚ ግዜ ዝናትካዩ እዚ ቦታ ዝናትካዩ እዚ አየራት ኩሉ ናትካዩ እዚ መስመር ኩሉ ናትካዩ እግዚአብሔር ንስኻ ተቆጻጸሮ ንስኻ ግዛአዮ ከም ዝደለኻ ጌርካ ዕየ ወአምላኽና ኩሉ ክብርና ኻንበካ ምሳና ስለ ዘለኻ ተመስገን ስም ኢየሱስ አሜን ክብርና አምላኽ ይኹን እዚ አገልግሎት ሕጂ ንሪኦ ዘለና አገልግሎት ጴጥሮስ እዩ አገልግሎት ጳውሎስ ናይ ጳውሎስ ምልዋጥ ርኢና ቅድሚውን አገልግሎት ጴጥሮስን ዮሐንስን ድሕሪኡ ናይ እስጢፋኖስ አገልግሎት ናይ ፊልጶስ አገልግሎት ርኢና ሕጂ ኸ ተመሊስና አገልግሎት ጴጥሮስ ኢና ንርኢ ዘለና ዕውት አገልጋሊ ከመይ ከም ዝመስል ኢና ሕጂ ንርኢ ዘለና ማለት እዩ ኣብዛ አገልግሎት ናይ ጴጥሮስ ግብረ ሐዋርያት በሓፈሻ ክንሪኦ ከለና ብዛዕባ ክልተ ዓበይቲ አገልገልቲ እዩ ዝዛረብ አገልግሎቶም አገልግሎት ጴጥሮስን አገልግሎት ጳውሎስን ኣብ መጀመርያ ምዕራፍ እናመጻእና ክንከይድ ከለና ስጋዕ ምዕራፍ 6 አገልግሎት ጴጥሮስ ኢና ንርኢ ማለት እዩ ካብ 6 ስጋዕ 8 ዘሎ አገልግሎት እስጢፋኖስ ካብ 8 ድሓር ከዓ ክሳብ 9 ዘሎ አገልግሎት ፊልጶስ ኣብ 9 ምስ በጽሓና ኸ መጀመርያ ዘፋልጠና ምስ ጳውሎስ እዩ ሳውል በዓል ተርሴስ ምልዋጥ ጳውሎስ ርኢና ማለት እዩ ጳውሎስ ከመይ ከም ተለወጠ ጎይታ እንታይ ከም ዝገበረ ኣብኡ ጳውሎስ ከመይ ከም ዘገልገለ ብሓፂር ኣብኡ ኣርኢና ኣሎ ድሕሪኡ ተመሊሱ ኣብታ 9 ምዕራፍ ካብ 32 ንድሓር ስጋዕት ምዕራፍ 12 ሕጂ ዘዘንትወልና ድማ አገልግሎት ጴጥሮስ እዩ ማለት እዩ ስለዚ ጴጥሮስ ዘገልግሎ አገልግሎት በብሓደ ንሪኦ ኣለና ኣብነት ዝኾነና ዕውት አገልጋሊ ከመይ ከም ዝመስል ብናይ ጴጥሮስ ህይወት ክንርኢ ጀሚርና ኣለና ማለት እዩ ካብቲ ዝረአናዮ 6 ነጥብታት በብሓደ ክንርኢና እታ ቀዳመይቲ ዝረአናያ ዕውት አገልጋሊ ንብዝሒ ህዝቢ ጥራይ ዘይኮነስ ንግለሰባት ከዓ ዘገልግል ኣብ ሆታን ኣብ ጭፈራን ኣብ ዋዕታን ዘለዎ ጥራይ ዘይኮነ ኣብ ብዙሕ ሰብ ዘለዎ ጥራይ ዘይኮነ ኢንዲቪጁዋልስ እተሰብሩ እተጎድኡ ወንጌል ዘድልዮም ፈውስ ዘድልዮም ምብጻሕ ዘድልዮም ከዓ ዝበጽሕ አገልጋሊ ከም ዝኾነ ተዘራሪብና ማለት እዩ ካልኣይ ዝረአናዮ ናይ ጴጥሮስ አገልግሎት ኣብ ዝርኢና ጴጥሮስ ንብዙሕ የገልግል ከም ዝነበረ ንግለሰባት ከዓ እናኸደ ሕጂ ንሪኦ ዘለና ተኻልኣይ ገጽ ናይ ጴጥሮስ አገልግሎት ንግለሰባት እናኸደ ከገልግል ከሎ ኢና ንርኢ ዘለና ማለት እዩ ካልእ ናይ ጴጥሮስ ዝረአናዮ እንታይ እዩ ጴጥሮስ ክርስቶስ ዘኽብር ባርያ ናይ አምላኽ ከም ዝነበረ ክርስቶስ ዘውጉልሕ ኣብቲ አገልግሎቱ ክርስቶስ ክረአ እምበር ንሱ ክረአ ዝጽዕር ሰብ ከም ዘይነበረ ንኤንያ ነቲ 8 ዓመት ተደኒሱ ዝነበረ ሰብኣይ ክፍውሶ ከሎ እንታይ ኢልዎ ኤንያ ኢየሱስ ክርስቶስ የሕውየካ ኣሎ ኢልዎ እቲ ዘሕዊ መን ምዃኑ ሓቢሩ ማለት እዩ ንኢየሱስ ክርስቶስ ልዕል ኣቢሉ ዝፍውስ ንሱ እዩ ክብሪ ዝግብኦ ንሱ እዩ ኢሉ ናብ ኢየሱስ ክርስቶስ ክጥምቱ ከም ገበረ ርኢና እቲ ሳልሳይ ንሪኦ ድማ ጴጥሮስ available ቁርብ ህልዊ ኣበለኻ ክባል ከሎ ኣለኹ ዝብል ከም ዝኾነ ኢና ክንሪኦ ቀስና በልና 6 ነጥብታት ሓደ ብሓደ ክንሪኦ ኢና ኣብ ዝሓለፈ ኣብ ምንታይ በፂሕና ነርና ኣብታ ንኤንያ ተንስእ ባዕልኻ ኣንጽፍ ዝበሎ እቲ ሓረግቲኣ ክንሪኣ ይደሊ እዚ ሓረግ እዚኣ ኤንያ ብኡንብኡ ተንሲኡ ዕለታዊ ተግባሩ ክገብር ከም ዝጀመረ እተርእየና ሓረግ እያ ስለዚ ኤንያ ምስ ሓወ ብኡንብኡን ናብ ስርሑ ይተመሊሱ ናብቲ ንቡር ዝገብሮ ዝነበረ ናብርኡ እዩ ተመሊሱ ደቂሱ ብዓራት 8 ዓመት ነይሩ
حجقنا تنسيو عراتو خنصف نابرو خجبر كم زخاله إن أنا لك كم تحمات بيتروس يسوع كريستوس مسمته حميمة مسنحته قرب يلنا تعاسو خاب أنت يجيرو قنحو مس بلد حريب أنت يجير حمات بيتروس تنسيا أقل قلتو أبسرحة أبنبورنا برا ملو زخانة نجر كم زخانة إن أنري أب حدش كيدان بسم قويتا زتقبرو تأمرات كلهم كتبت هاويانن ملؤات نمبر معبلت ويبقرب نحاشهم زخودو تأمرات تاينبرون تأمرات كبهال كله كتبتاوي كلايكا ملو إيو إنما معبل زخي التأمرات أيكونن لو مرئس حمي مكة قسنا بلص بحي حدقك تأمرات أيكونن قالوا غين كان يركا قسل وصي كان يرو قسنا بلي حوي تأمرات أيكونن أب حدش كيدان كان نبب كلنا تأمرات النبلو قصبتاون ملؤن كم زخونه إنا نريو مالتي سلازم معبالي فوسي أي نرئنينا اتأبزت قصزي بوبو خا تنسى زبل حارك اتفوسي قصبتاوي مخاني زملكت بوبو يزبلنا زول بوبو انت اي زملكت قصبتاوي اتفوسي immediately بقى كم قصبت عيني كم قح سلم انيا كريستوس يحوي كالو مس بلوس بدت يلو مالتي قاسيلو يكونن بدت شعن بون كم زحوي يزرينا اتعاراتك انصف زبل دما اتفوسي ملو توتال فصم فوسي كم زخونه تنسيو اب النور عيو كم تملسته ريستور 100% ريستور كم زخونه يزرينا أبز حالفو معرفات هواريات بسم قويتانا زقبروا وتأمرات كلهم كنريهم كلنا تزاتينا اللهم تعذيبنا يومنا لنا بؤو زخونون كسبت هاويان ملآتن كم زنبرو إنا كله أما صحف قدس أب حدش كيدان زلو تأمرات أبولي كيدان وانتقبرو أحالفو من نريهم تأمرات كسبت هاويان ملآتن كم زخون إنا النري عور زنبرة ملؤ مرأي كخون اللو خلو مقدور زنبرة برديلو ختنسق كلو لمسام زنبرة كم كسبت ملؤ من صح كركب كلو عباس زنبرة لسانو تفتحو بقبو كزارب كلو إنا نري أملو حدش كيدان ببو قرب وي معبالو زخونا فوسي زبال تأمراتنا فوسي تصحفو أين ركبنينا أب إين يازتفت سمي ناي محواي تأمرات دما كسبتاون ملؤن إنيرو محواي إنيا ملؤ كوين مسحاوي مالتيو محواي إنا كالق زقبرو نجر انتايو انتيلنا وتصيت ايت محواي دما اتوم اب كتما لدان سارونن زقبرو في قلبت إلهم ناب قويتا يمتمليسون بتتأمرات تلازين تايب لنا بتقص سالسان حموشتنس بس احنا أبلدان أبصارونن زنبرو خلاتهم كا نزري أم ناب قويتا تملسو يبلنا إذا أبزت قصزي كلاتهم زبل قال قرب النانترينا يو كلهم أب كتما لدان قربيتا زنبرت كتما سارونن زنبرو كلهم قلبت إلهم حد خيت رفاهم ناب قويتا تملسهم إذا nation wide way state wide city wide revival بملوت ختمة لك كم لاي سماريا فيليبوس وانجيل مستبغى سماريا بملتا ختمة اعتنقنقا بملتا زلونا يغاننت مسارحي زلو عطان زلو شرارا زلو عنقي زلو تفلالي خدان نتعوتا تتقوملو زنبرو نغاننت تتقوملو زنبرو توم كتما بملوت ختمة امصيو اب حوان ديدو اتا ختمة بملتا ناب قويتا قلبت الى خمتم كم زمصتمو سماريا بملتا بحاغوس منفس قدوس كم تملأت إنارينا بملتا قلبت الى خمس مصت سامراويان كم زدحانو إنارينا أبزد ما نرزلنا زن كلت ختماتات سارونن لدان زتبالا ختماتات قصر خنداي زخونه حزب خمس نبرن عين فلتن بتناي قدم غزيه نيشتي كتما حشح زلوا خلتش حزلوا حمشتش حزلوا 14 حزلوا كم زنا يحج بز حزب زلوا يكونن بتا ختما غنا بملتا سارونن لدان قلبت إلن ناب أملاح كم تملسا ناب قويتا كم تملسا كلهم كم تملسو نري كلهم اب كتما لدان غوربيتا زنبرت كتما سارون زنبرو كلهم قلبت إلهم يمناب قويتا تمليسهم نحادسب نينيا
ከገልግል ጴጥሮስ ፈቃደኛ ኮይኑ ስለዝወፀ ተኸቲሉ ዝመፀ በረኸት ኣዝዩ ዓቢ በረኸት ከም ዝኾነ ነቕርበሉ ንእሽተይ ኢልና ኸይንዓቕና ክንወፅእ ለና ብድሕሪኡ ዝስዕብ ማእለያ ዘይብሉ ካብ እግዚኣብሔር ዝመፅእ በረኸት ኣለ ንንእሽተይ ምስ ንንዕቕ ድማ ብዙሕ በረኸት ክተርፈና ይኽእል እዩ ንእሽተይ ሽጉምቲ ንእሽተይ ምእዛዝ ንእሽተይ ትግበር ከምቲ ዝሓለፈ ሰሙን ዝበልናዮ እንእዘዞ ንኣምላኽ ገፊሕ በረኸት ሰፊሕ በረኸት ክፃልና ክእል እዩ ንኤንያ ከድሕን ንኤንያ ክፅሊ ንኤንያ ክበፅሕ ጴጥሮስ ፈቃደኛ ስለ ዝኾነ ንሓደ ሰብ ሳሮንን ልዳን ዝበሃላ ከተማታት ግልብጥ ኢለና ብኣምላኽ ክሳዕ ዝመፃ ዓብ በረኸት ዓብ ምሕፋስ ዓብ ቀውዒ ከም ዝኾነ ኣብታ ከተማ ናይ ነፍሳት ምምላስ ከም ዝኾነ ንርኢ ኣለና እቲ ቃል ኣምላኽ ነግረና ከሎ ከዓ መሊሱ ሳሮንን ልዳን ዝነበሩ ህዝቢ ናብ ጎይታ ተመልሱ ይብለና እዚ ተመልሱ ዝብል ሓረግ ቅርብ ኢልና ክንሪኦ ይደሊ እዚ ተመልሱ ዝብል ሓረግ ካብ ኤፒስትሮፍ ዝብል ናይ ግሪክ ቃል ዝተተርጎመ ክኸውን ከሎ ኤፒስትሮፍ ዝብል ቃል ከዓ ዘስምዖ ፈፂምካ ምቕያር ወይ ከዓ ፈፂምካ ምልዋጥ ዝብል ትርጉም ኣለዎ ስለዚ ናብ ጎይታ ተመልሱ ክብለና ከሎ ከምዚ ናይ ቀል ዓለም ምምላስ ኣይኮነን ወይ ከምዚ ተናሲሖም ሓጢያቶም ይቕረ ሓቲቶም ምምላስ ጥራይ ኣይኮነን ኣፕሳይድ ዳውን ከም ተገልበፁ ውሽጦም ከም ተቐየረ እግዚአብሔር ከም ዝበፅሖም ከም በሓድሽ ከም ተወልዱ ናይ መንፈስ ቅዱስ ምብፃሕ ምልዋጥ ኣብቶም ሰባት ከም ዝኾነ ይዝነግረና ዘሎ ማለት ኤፒስትሮፎስ ዝብል ፍጹም ምልዋጥ ፍጹም ምቕያር ኣብቶም ሰባት ከም ዝኾነ ስለዚ እዞም ሰባት እዚኣቶም ተነሲሖም ሓሳቦም ቀይሮም ጥራይ ዘይኮነስ ጎይታ ከም ዝበፅሖም ብመንፈስ ቅዱስ ከም ዝተወልዱ ከም ዝድሓኑ ሓጢያቶም ተሓዲግሎም ጽድቂ ከም ዝተቐበሉ ዘርኢ ከም ዝኾነ ናይ ህይወት ለውጢ ከም ዝረኸቡ ፈፂሞም ከም ተለወጡ ይዘርና ናብ ጎይታ ተመልሱ ዝብል ቃል ኣብ ግብረ ሐዋርያት ደጋጊምና ርኢና ያለና ሳልሳይ ምዕራፍ ኣሎ ኣብ ምዕራፍ 11 ኣሎ ኣብ ምዕራፍ 14 ኣሎ ኣብ ምዕራፍ 15 ኣሎ ኣብ ምዕራፍ 26 ናብ ጎይታ ተመልሱ ዝብል ቃል ኣሎ እዚ ናብ ጎይታ ተመልሱ ዝብል ናይ ህይወቶም ትራንስፎርሜሽን ከም ተገብረ መንፈስ ኣተወ ካብ ውሽጦም ንደገ ከም ዝለወጦም ውሽጦም ከም ተሐደሰ እቱሙት መንፈሶም ከም ዝተንሰአ ማሕደር መንፈስ ቅዱስ ከም ዝኾኑ ፍጹም ከም ተለወጡ ሓደ እኳ ብክርስቶስ እንተሃልዩ ንሱ ሓድሽ ፍጥረት እዩ ትብሉይ ሓሊፉ ብሉይ ነገራቶም ተቐንጢጡ ከም በሓድሽ ከም ተፈጥሩ ዘርኢ ቃል ምዃኑ ንሓዞም እዚ ቃል እዚ ብፍላይ ኣብ ምዕራፍ 26 ግብረ ሐዋርያት ወዲ ኣምላኽ ኢየሱስ ክርስቶስ ሚሽን ንጳውሎስ ክህቦ ከሎ እንታይ ክገብር ከም ዝኾነ ክነግሮ ከሎ እንታይ ኢልዎሎ ንኣይ ብምእማን ከዓ ሕድገት ሓጢያትን ርስቲ ምስ ቅዱሳንን ክረኽቡ ካብ ጸልማት ናብ ብርሃን ካብ ስልጣን ሰይጣንን ናብ ኣምላኽ ክምለሱ ኣዒንቶም ክትከፍተሎም እልእከካ ኣለኹ ኢልዎ ልክዕትኪ ናብ ኣምላኽ ምምላስ ማለት ሓጢያቱ ተሓድገሉ ርስቲ ምስ ቅዱሳን ዝረኸበ ካብ ድቕድቕ ጸልማት ናብ ዘገርም ብርሃን ካብ ስልጣን ሰይጣን ከዓ ናብ ሓርነት ኣምላኽ ዝኣተወ ከም ዝኾነ ይትቃል ኣምላኽ ዝምህር ብሩኻት ስለዚ ናብ ጎይታ ተመልሱ ክብል ከሎ እዚዩ ዘመልክት ማለት እዩ ካብ ጸልማት ናብ ብርሃን ኣዒንቶም ተሸፊኑ ነይሩስ ኣዒንቶም ተኸፊቱ ጸልሚትዎም ዝነበረ መጋረጃ ዝነበሮም ስተ መጋረጃ ዝተቐንጠልጠሎም ንየሱስ ዝረኣይዎ ህይወቶም ተወጠ እዩ ዘመልክት ኣብ ቃልኣይ ቆሮንጦስ ሳልሳይ ምዕራፍ ካብ ጥቕሲ 16 እንተርኢናውን ናብ ጎይታ ምስ ተመልሱ ግና እቲ መጋረጃ ክቕንጠጥ እዩ ይብለና ጎይታ መንፈስ እዩ ኣብቲ መንፈስ ጎይታ ዘለዎ ድማ ብኡ ሓርነት ኣሎ ይብለና ስለዚ መጋረጃ ከምቲ ሙሴ ኣብ ገጹ ገይርዎ ረነት መጽሓፍና እንበቦሲ እቲ መጋረጃ ተቐሊዑ ከሎ ብጎይታስ ኩሉ ግዜ ኣብ ጸልማት ዓይኖም ተሸፊኑ መጋረጃ ሸፊንዎም ይነብሩ ነይሮም ኣብ ጎይታ ምስ ተመልሱ ግና እቲ መጋረጃ እንታይ ይኸውን ይቕንጠጥ እቲ መጋረጃ ምስ ተቐንጠጠ ክርእዩ ይጅምሩ ፊት ንፊት ነቲ ክብሪ ጎይታ ከም ብመስትያት ገይሮም እናረኣይዎ ይብል ኣብ ታሕቲ ውርድ
ቆሮንቶስ ሳልሳይ ምዕራፍ ተሪና እቲ ግለጽ እቲ መጋረጃ ይግለጽ መቅድም ዘይሪእዎ ዝነበሩን ጎይታ እቲ መጋረጃ ምስተገልጸ ግን ፊትነት ክብሪ ጎይታ እናራእይዎ ካብ መንፈስ ጎይታ ተላዕለ ካብ ክብሪ ናብ ምስለ አርአያ ወዱና ተለወጡ ከም ዝኸዱ እቲ ቃል አምላኽ ነጊሩና እቲ ለውጢ ክንብል ከለና ናብ ጎይታ ተመልሱ ክብለና ከሎ መንፈስ ቅዱስ ኦሬዲ ስራሕ ኣብ ህይወቶም ጀሚሩ ከም ዘሎ ለውጥ በህይወቶም ተኸሲቱ ከም ዘሎ ዘርኢ ቃል ከም ዝኾነ ንሓዞ ክብርና አምላኽ ይኹን ስለዚህ ብምሕዋይ ኤንያ ከተማ ሳሮንን ከተማ ልዳን ዝነበሩ ሰባት ናብ ጎይታ ከም ተመልሱ ምልዋጥ ከተማ ብሙሉ ምልዋጥ ከም ዝጀመረ ከም ተወልዱ ብጎይታ ንርኢ ኣለና ድሕሪኡ ጴጥሮስ ኩሉ ግዜ ዝርከብ ከም ዝኾነ ኣብ ድሕሪኡ ዘሎ ክፍሊ ክንዲኦ ኢና ማለት እዩ ክብርና አምላኽ ይኹን ካብ ጥቅስ 36 ጀሚርና ስጋዕ ጥቅስ 39 ክንሪኦ ከለና ከዓ ኣብ ዮጴ ድማ ጣቢታ እትበሃል ተማሃሪት ነበረት ትርጉሙ ድማ ዶርቋስ እዩ ንሳ ከዓ ጽቡቕ ግብሪ ዝመልአ ምጽዋት እትምጽያ ኮነ በትቕነት ሓሚማ ሞተት ሓጺቦም ድማ ኣብ ደርቢ አንበርዋ ልዳን ዮጴ ቅርብት ስለ ዝነበረት እቶም ደቅ መዛሙርት ከዓ ንጴጥሮስ ኣብኦም ዘሎ ሰሚዖም ክልተ ሰብኣይ ናብኡ ልኢኾም ከይዶም ወይን ኣባታቶም ክመጽእ ለመንዎ ሽዑ ጴጥሮስ ተንሲኡ ምሳታቶም ከደ ናብኡ ምስ መጸ ድማ ናብ ደርቢ ደየበ ኩላተን እተን መበለታት ከዓ እናበኸያ እቲ ጣቢታ ምሳታተን ከላ ዝገበረቶ ቆምሽን ክዳውንትን እናርአዮ ከቢበንኦ ደው በላ ይብለና ኣቀዲምና ከም ተዛተናሉ ምእዛዝ ጴጥሮስ ንኤንያ ፈውስ አምጽዩ ንኸተማ ልዳን ሳሮንን ከዓ ምድሓን አምጽዩ ሕጂ ድማ ምእዛዙ ናብዛ ዓበየ ተኣምራት ከሰጋግሮ ከሎ ንሪኦ ኣለና መጀመርያ ምእዛዝ ናይ ጴጥሮስ ተኣምራት ናይ ፈውስ ክርኢ ተደኒሱ ዝነበረ ሓዊ ከተማታት ድማ ሪቫይቫል ክመጽእ ከሎ ንርኢ ሕጂ ከዓ ሕሙም ምሕዋይ ኣይኮነን እታኒ እሽተይ ምእዛዝ ካብ ሓደ ደረጃ ክብሪ ናብ ካልእ ዝዓበየ ደረጃ ክብሪ ኣትወስዶ ዘላ ሕሙም ድንስ እዩ ኣሕዮ ሕጂ ግን እንታይ ዝመጽእ ዘሎ ሙት ምትንሳ ይመጽእ ኣሎ ማለት እዩ እቲ ምእዛዝ ንኣምላኽ ንእሽተይ ምስተኣዘዝካ ሓደ ዓብዪ ማዕጾ እዩ ዝኸፍተልካ ነቲ ማዕጾ ኣቲኻ ምስከድካ ካብኡ ዝዓበየ ማዕጾ እዩ ዝኸፍተልካ እናገፍሐ እዩ ዝኸይድ ንሓደ ሰብ ምስካር ምስ ጀመርካ ክልተ ሰብ ይበካ ንክልተ ሰብ ምስካር ምስ ጀመርካ 10 ሰብ ይበካ 10 ሰብ ምስካር ምስ ጀመርካ 100 ሰብ ይበካ እግዚአብሔር ከም እዩ ዶባት ካናስፍሖ እዩ ዝኸይድ እታ መንግስቲ አምላኽ መንግስቲ ክርስቶስ ሓያል ስለ ዝኾነት ጸባብ ኮይና ኣይትነብርን ያ እናመልአት ያ ትኸይድ ሓያል ያ ደጌታት ሲኦል እንታይ ኣይገብርዋን እዮም ኣይክልክልዋን እዮም ኣይሕይልዋን እዮም እቶም ዛረፍቲ ክትንስኡሎም እቶም ዓይቲ ክትንስኡሎም እቶም ኣገልገልቲ ክትንስኡሎም እቶም ኣገልገልቲ ብዝተንስእዎን ብዝተኣዘዝዎን መጠን ሓያል ስለ ዝኾነት እታ ማሕበር ክርስቶስ ሓያል ስለ ዝኾነት ተኣካሉ ናይ ክርስቶስ ታስጉኡ እናወረሰት ያ ትኸይድ ካብ ሓደ ደረጃ ካብ ሰማርያ ካብ ይሁዳ ናብ ኢየሩሳሌም ናብ ይሁዳ ናብ ሰማርያ ናብ መዘላ ምድሪ እናገፍሐት እናዓበየት እናገዝአት እትኸይድ መንግስትያ እታ ቤተ ክርስቲያን ስለዚህ ጴጥሮስ ታ ምእዛዝ ቅድም ንኤንያ ሕጂ ከዓ ናብ ካልእ ናብ ሙት ምትንሳእ እዩ ዝሓልፍ ዘሎ ሐዋርያ ጴጥሮስ ኣብ ልዳ እናነበረ ከሎ ነቶም ኣብ ዮጴ ዝነበሩ ቅዱሳን ከቢድ ሓደጋ እዩ ኣጋጢሞም ከምቲ ቃል ኣምላኽ ዝነግረና እቲ ዘጋጥሞም ሓደጋ ድማ ሓንቲ ፍትውቲ ኣማኒት ጓል መዝሙር ተማሃሪት ኢልዋሎ ጓል መዝሙር ናይ ጎይታ ያኔራ ተማሃሪት ያኔራ ኣብቲ ናይ ግሪክ ክንሪኦ ከለና ማቴቴሪያ ይብላ ጓል መዝሙር ማለት እዩ ወደ መዝሙር ክብል ከለኻ ማቴቴስ ይዝብሎ ኣብ ማቴቴሪያ ትብልካ ኣብ ሙሉእ መጽሓፍ ቅዱሳይ ንረኽባን ኢና ኣብዚ ቦታ እዚኣ ጥራይና ንረኽባ ናይ ትግርኛ ክትርጉምዋ ከለው ሓንቲ ተማሃሪት ነበረት ኢሎም ወደ መዝሙር ጓል መዝሙር ነበረት ያትብል እታ ቃል ማለት ጓል መዝሙር ነራ ሰዓቢት ጎይታ ያ ነራ ናይ ጎይታ ዝኾነት ከም በሓድሽ ተወልደት ህይወታ ንጎይታ ዝሃበት ኣገልጋሊት ያ ነራ ዶርቋስ እዚ ጓል መዝሙር ዝብል ቃል መጸውዒ ብዘይካ ኣብዛ ክፍሊ እዚኣ ኣብ ካልእ
ملأ حدش كيدان إذا سبيت زي أترايا قوال مزمور تباهيلا تسميع زلا أبيتا زبل شم بقريخ دورقواس زبل ترجمي زلو ترجمه مولو أبيتا دورقواس إلهم مالو دورقواس زبل بتقرينيا ترجم كلها سسح إيش ما نيرو دورقواس مالت انتي مالتي سسح نفلت عندنا سسح أنت إنسسا قرماز ملو خوين حبرات كم زبيج خوين عدا نتبزل لوا أزيا شواويت فتنتي زخونت إنسسا يا مالتي سلازي شم كبوا خلو سسح يلوم شم هيبو مالو دورقواس مالت سسح مالتي سسح قرماز اللوا صبغتي فتان إنسسا نايزا سبيت زيا اتباهريات خمي كم زنبره قدس لقواس ابزي ግብረ ሐዋርያት ከዘንትወልና خلو انت عينت ባህሪ ነርዋ دورقواس انتلنا نسخ ጽቡቅ ግብሪ ትመልአ ምጽዋት ከአትምጹት ሰበይቲ ያኔራ ይብለና ስለዚህ دورقواس ሕያወይቲ ንድኻታት ትተሐሊ ጽቡቅ ግብሪ ዝመልአ ሰበይቲ ከም ዝነበረት እቲ ጽሑፍ ይምስክረላ አሎ እትተብሮ ዝነበረት ጽቡቅ ነገር ምጽዋት እንታይ ዓይነት ትገብር ከም ዝነበረት እኮ አቂሩ እንተ ዘይ ነገረና ኣብ 39 ግና ቀሙሽን ክዳንን እንዳሰፈየት ነተን ዕሩቃትን ስኡናትን ድኻታትን መበለታት ትኸድነንን ተሓልየለንን ከም ዝነበረት ክንእምት ንኽእሊና دورقواس ሰፋይት ያኔራ ማለት እዩ مكينا سفايت نيراتا ينبرتان اندعفت جزيتي جن كدان الناس سفيت نزن مبلتات أبت محبر زلوع نزن دخاتات تخدنا النير برخت سبيتي يعني كل يزغنا بهاري زلوع ناي كريستوس بهاري زنبرا رحتي يا نيرا دورقواس حدا أماني كريستيان እቲ ክርስቲያናው ናብራ ብኸመይ ክነብሮ ከም ዝግባእ እትገልጽ ኣብነት ዝኾነት ሰበይቲያ دورقواس እቲ ሐዋርያ ጳውሎስ ወደ መዝሙር ክርስቶስ ከም ሰዓቢ ክርስቶስ ኮይኑ ክፍጽሞ ዘለዎ ግዴታ ዝፈጸመት ሰበይቲ ንዕኡ ዘማልአት ሰበይቲ ከም ዝኾነት ኢና ንርኢ ጳውሎስ ክዛረብ ከሎ ኣብ ካልኣይ ምዕራፍ ጥቕስ 10 ኣብ ካልኣይ ምዕራፍ ጥቕስ 8 9 عدا كواخي مكحسي بجبري أيكوننا زصدقنا بأمنة بتصقعنا زصدقنا إذا خاوهبت أملاخ ينبر كباخاتكم أيكون المسبلة أبتقص 10 زبلنا فطرات وإنامو أتي أملاخ كنبلالس هلو إلو قدم زدالو وسن جبري بكريستوس يسوس اتفترنا إنا بلنا بكريستوس يسوس اتفترنا محرت زرقبنا حدشت زغونس نت بكريستوس تمدبنا قدم مدب سناي جبري بو منتي كنملالس إلو يمدبنا زد حناس زناي جبر من تخنجبري زد حناس دقنة እግዚአብሔር من تخننصبارقي እግዚአብሔር ዝገበረልና ደግነታት ክነግሪ ንሰባት ደግነትና خنري ደግነት ዘለዎም ሰባት ክንከውን ይቃል አምላኽ ዝምዕደና ኣብ ቆሎሴ ምዕራፍ 1 ጥቅስ 11 بسناي جبر زبلة كله فرنا فرخمن بفلتة أملاخنا عبيخمن بقولوا نجزي أبيه رباه كتبلو نو بقعات كوينكم كتملالو سوء اسأل الله خوي لذي بسناي جبر زبلة كله فرنا فرخم يبلنا أماني سناي جبر زلوا سناي جبر التملأ كخون يزقبون سناي جبر قلب الكلنا بوزح زل تقال لي حدا خابت سناي جبر ندخاتات محلاي نزختامات نمبلتات قلح مباليو عينها مخفاتي قالوا كله تسنى يقبري تسألوت اتقال أملاخ اتقلوا نقر ناتا قبرو قلو سأب العليوخا بفغرن بحاليوتن ناتا درخ من مللاس فغرن امنتن قبل بخاخ هلو فغرن امنتن ابي واتكا خفري عبيت فري اما صحف قدس كلتين مانتا خوينن
እንሪኤን ክርስቲያን ክፈሪየን ዘለዎ ክልተ ዓበይት ፍረ እምነትን ፍቅርን ካብኡ ካልእ ኩሉ ተወሳኺ እዩ እምነትን ፍቅርን ፍረዩ እምነትን ፍቅርን ኣብ ህይወትኩም ይሃሉ ይብለና እታ ፍቅሪ ንኩሉ ዝሓዘት ኩሉ ዘካተተት እያ እታ እምነት ከዓ ምስ ኣምላኽ ዘሎና እምነት ንኣምላኽ ንኣምኖ ዲና ናብ በረኸት ኣምላኽ ተእትወና ናብ ጽድቂ ተእትወና ናብ ቅድስና ተእትወና እቲ በኣምላኽ ተኣመመልና ተውርሰና እምነት بغلت بإمنة بفقرن كنفري قال أملاخ ينقرنا إذا سبيت دور قواس نري أزلنا إمنة تملأت سناي قبري فقر خاز تملأت حياويتي نتنا أزلوا دخاتات مبلتات التحلي دنقاتي سبيتي كم زنبرت إنا نري أتأمس حف قدس أب حدش كيدان هاريا أولوس أمنتي كخون وزلوم كمال وزلوم قطعي صحيف وزلو نتقطع زمالت بسناي قبري فرسناي قبري استملأت تقدستنا أملاخ زخونة سبيت خمس نبرت هنا نري إذا سبيت زيا كمتا إتا أبولي كيدان أمسالي سالسان حدن زلا سبيتي أبنت دقنيا سبيت زخونة أب حدش كيدان دما أبنت دقنيا سبيتي دور قواسيا أمسالي سالسان حدن تقصب عسرا بزعبات دقنيا سبيت خنقرنا خلو نشقرات إيدا تزرق حلهم نسقومات كأدوات سدلهم يبلنا اتا دقنيا سبيتي أبز مسئنا خلنا بحدش كيدان كأدور قواس كوم يا غيرا دور قواس دما نشقرات إيدا زرقحت نسقومات كأيدا سددت رحرتي سبيتي أنيرا إذا دقنا الزمل أحياويت سبيت قنا دنقت حميمة كتموت كلا إنا نري نسب زقات ما شقرا زيوز قرن ولا بصو ولا مقد صوصوي نا أملاخ زفكر بمقد أملاخ ونقد إلو زنبلالس أبزا مدرزي آخر لنا زلو معبل زل على المعبلات زقات منا مسكلات زقات منا قدلات زقات منا نقرات قطري بلو أنا كم باستر نايبوزا حات سبات شجر يسمع نايبوزا حات سبات شجر كسمع كله خوي قربني أنت خمس خلو دي قبل ما تحرك أخوخ أزقدد أخوخ أزقدد إذا سب بخمي قدلي يزحلف زلو سبل ناي رأسخا قدلي ساعة ترسع تخول وتنسخا تحلف وزلخا قدلي رسع كاس ويلي كما يزحلف زلو زم كلهم آمنتي قدسان ناي أملاخ بحاتياتو ما يكونن قن عالم قدليا فتنالو تعرلو مسكلالو حمامالو محنقابالو مسآنالو مركابالو مدكامالو مبرتعالو وقعالو منم يلن من آمنت سلا زغونا انتلنا أب حلمي إنا ننبر ذلنا أب حلمي أب دريم ترايو أب حلم ترايو وي أب حاب كال انت أشم زغونا حساب ترايو كغون زغير نبر براكتيكال أب قبر زنبر بحكي أب زعلم زياز نبر سابقن بزح فتناتات لازم قدوسان أب يوب أب لدا أب يوب زنبرو قدوسان أمنتيوم إذا سبيت زي أمسكرنا تاب زحيو تبغى قبر التملأت يا أما كل حوات فتوت يا تبغى تمسكر الله نقولت تفلت قبر قولت تقبر ناي كريستوس مثل هو زلوا سبيت يا قنا حميمة مش حممت كأموتت مويتا لازم قدلتات قالوا إذا بيت كريستيان زي قدلي يقتيموا إذا بيت كريستيان زي دي حسبته دنقت يخوينوا هتشني غبان لك زفتوا زخبروا زفكروا أقل قاليتهم نكريستوس زمثل هو تنصبرق أبنت زخونت دور قواس دنقت قن حميمة موتت زخاء دنصوم سنبدو إذا مدر قاسنتهم أبيوب إذن برو أمنت بتعمي كم ذا سنبدهم كابتن صحف كن جنزب نخيلنا إتهم أبيوب زنبرو قدسان نتا موتهم ندور قاس زقبرو لقاس كزن تولنا خلو خمزي بلنا كونخا بتقنتي حميمة موتت حاتيبهم دما أبدربي أمبروا لدان يوب قربتي سلا زنبرت بتوم دك
ጴጥሮስ ኣብ ኣኸም ዘሎ ሰሚዖም ክልተ ሰብኣይ ናብኡ ልኢኾም ከይደንጎየ ናባታቶም ክመጽእ ክልምንዎ ከም ዝገበሩ ይነግረና ከም ስርዓት አይሁድ ሰብ ምስ ሞተ ንምቕባሩ ከዳድዎ ኸለው ኣካላት ሓጽብዎ እሞ ብኡ ናብ መቃብር እዮም ዝወስድዎ ነይሮም ኣብ ግብረ ሐዋርያት 5 ምዕራፍ ክንርኢ ንኽእል ኢና ሃናንያ ምስ ሞተ ብኡ ኣካላቱ ዳልዮም ቀልጢፎም ናብ መቃብር እዮም ሰጲራ ምስ ሞተት ብኡ ናብ መቃብር እዮም ኣውሪዶም ከምኡ ባህሎም እዩ ኣያጽንሕዎን እዮም ንምውት ዓጺቦም ድሕሪኡ ቀልጢፎም ናብ መቃብር እዮም ዘውርድዎ ነይሮም እዞም ኣብ ዮጴ ዝነበሩ ቅዱሳን ግና ክንሪኦም ከለና ንደርቋስ ምውቶም ከምቲ ንቡር ኣካላታ ምስ ሓጸብዋ ናብ መቃብር ኣብ ክንዲ ዝወስድዋ ናብ ደርቢ ናይቲ ቤት ወሲዶም እዮም ኣብኡ እምቢሮማ ነታ ሬሳ ምስ ሞተት ክገድፍዋ ይደልዩ እዚኣ ትመስል ሰበይትሲ ከመይ ጌርና ክንሓድጋ ሓላይትና ጠዋሪትና ናይ ኣምላኽ ዝኾነት ሰብ ከመይ ጌርና ንመቃብር ክንወስዳ ዝበልዮም ዝመስሉ ሓጺቦም ናብ ላዕሊ ኣብ ክንዲ ንመቃብር ስና ፓላሶ ሰቂሎም ማለት ተሓሰብዎ ነገር ስለዝነበረ ማዕገርገሪት ክፍት ነይራተ ተኸውን ደም ገበሩ መስለኩም ናብ ደርቡ ደም መስሎ ነቂድ ንቀልጥፍ ምበሉ ነይሮም ናበይ ንመቃብር ዞም ሰባት ዚኣቶም ግና እንደርቋስ ምውቶም ከምቲ ንቡር ኣካላታ ምስ ሓጸብዋ ናብ መቃብር ኣብ ክንዲ ዝወስድዋ ናብ ደርቢ ናይቲ ቤት ወሲዶም እዮም ኣንቢሮምዋ እዚ ድማ ብህይወት ክትነብር ስለዝደለይዋ እዩ ደርቋስ ኣብ ማእከልቶም ኣሕዋት ኣዝያ ተፈታዊት ብኩሉ ኣኻይዳ ናብራኣን ድማ ንክርስቶስ እትገልጽ ፍትውቲ ሰበይቲ እያ ነይራ ስለዚ እዛ ሰበይቲ ብህይወት ክትነብረሎም እዮም ደልዮም ሐዋርያ ጴጥሮስ ኣብቲ ቀረብኦም ዘላ ከተማ ልዳ ከም ዘሎ ንኤንያውን ካብ ሕማሙ ከም ዘሕወዮ ዛጊት ሰሚዖም ስለዝነበሩ ቀልጢፎም ሐዋርያ ጴጥሮስ መጽዩ ከተንስኣ ይኽእል እዩ ኢሎም ቀልጢፎም ክመጽእ ንሐዋርያ ጴጥሮስ ጸዊዖሞ ንሐዋርያ ጴጥሮስ ከይደንጎየ ናባታቶም ክመጽእ ለመንዎ ንዘክር ሐዋርያ ጴጥሮስ ኣብ ዮጴ ኣብ ማእከል ዓቢ ምንቕቓሕ ኣብ መንጎ ኣብ ማእከል ዓቢ ሪቫይቫል እዩ ዘሎ ብዙሕ ምሕፋስ ይኾይን ዘሎ ኣብ ልዳን ኣብ ሳሮንን ሪቫይቫል ይኾይን ዘሎ ማለት ኣብ ዮጴ ኸዓ ሞት ይኾይን ዘሎ ማለት ኣብ ዮጴ ዘላ ቤተ ክርስቲያን ኣብ ሓዘን ያዘላ ኣብ ልዳን ሳሮንን ዘለዋ ማሕበራት ተመስረታ ኸ ኣብ ምንታይ እየን ዘለዋ ኣብ ምሕፋስ ኣብ ሓጎስ ኣብ ዕልልታ ኣብ ኣምልኾ እየን ዘለዋ ጴጥሮስ ከ ኣበይ ዘሎ ኣብ ከል ምሕፋስ ንሕና ዝመጻሉ ዝጥመቓ ንጎይታ ዝቕበላ መንፈስ ቅዱስ መላ ሪቫይቫል እዩ ዘሎ በቃ ሓዊ እዩ ዘሎ ጴጥሮስ ጋር የገልግል ኣሎ በቃ ነቲ ሓደ ይትንክፎ መንፈስ ቅዱስ ይመላ ነቲ ሓደ ይትንክፎ ካልእ ይኸውን ቃል እግዚአብሔር ይዛረብ በቃ ፍሉይ ዝኾነ ምንቕቓሕ ሪቫይቫል እዩ ዘሎ ጴጥሮስ ጋር ኣብዚ ማእከል ውዑይ ነገር እዩ ዘሎ ኣብ ማእከል ዝውዑይ ኣገልግሎት ከሎ ግን ድንገት ካብ ዮጴ ክልተ ሰባት መጽኦም ጴጥሮስ እንደሌካ ኣለና እንደሌካ ኣብ ሽግር ኣቲና እዞም ካብ ዮጴ ዝመጹኑ ልኡኻት ንጴጥሮስ ከይደንጎየ ናብ ልዳ ክመጽእ ምስ ሓተትዎ ግና ጴጥሮስ ብኡ ግዜ ከይወሰደ ከየማኻነ ኣብ ኣገልግሎት ዘለኹ ቢዝየ ከይበለ ያሎኒ ዕዮለኒ ከይበለ ብድዲሉ ምሳታቶም ክኸይድ ከሎ ኢና ከምዚ ዝገብሩ ሰባት ኣለዉ ድሕጂ do we do that ሞይ ቁንሎ ጽዒምንሎ ኣብ ጽቡቕና ምቾትን የዘለኹ ካብዝስ ኣይወፅእን ከምታታ ሽልማዊት ሰበይቲ ሰይት ሰሎሞን ናይ ሰሎሞንን ማህልየ ዘላ እግረይ ተሓጺበ ኣብ ዓራተይ ደቂሰ ደቃይካ ምሳይ ደቂሶም እዮም ሕጂ ወሪደ እግረ ኣይርስሕን ሕጂ ካብ ሙቐተይ ኣይወፅእን ፍትወይ ሕጂ ኣይትረብሸኒ ምሸት በቃ ኣይከውንን እዩ
كابزات عمت دكاسي قريت حاتيبه قريب عرضك ازاي زلقو حجي كابزات وصلا مخنيات يبلين متشوت كابتو ما يوصن busy I'm busy I don't have time غزي بلين ناخذون غزي بلين ناخذون غزي بلين مويتا غزي بلين كبروها أبكالي زلقوان أبكال علم أبري فايفالي زلقو سبات قام دحن زلو مقابر قبري تسوعني أيبلن زوم سبات كمصو خلو እና በخيوهم ዝመጹ ክንግምት ንኸሊና በቅድም ጴጥሮስ ክነግርዎ خلو ዝተሸጊርና ምበሪና ደርቋ ስምበር ሞይታ ንብዓቶም እናፈሰሰ ክኸውን ኸሊ እና በخيو ከተርድእ መጽኢካ ብዛዕባ ዝሞተ ክትዛረብ ከለኻስ እና ሰሓካ ይዛረብን ይቃል ጉህዮም ከቢድዎም የመጽዮም ዘለው እዞም ልኡኻት እዚኦም ክላእ ከለውኻ መልእኽቶም ከብጽሑ ዝኽእሉ ብደም ተመሪጾም እዮም ከይዶም ዘለው ጥቡቅ እዮም ንጴጥሮስ ክነግርዎ ትኹነታት ቤተ ክርስቲያን ተወዲያ ያዘላ በኺያት ያዘላ ኩለን መበለታት ይበኺ ያለው ሁሉ ህዝብ ይበኪ ያለው ደርቋስ ሞይታ ችግር ይዘሉ ጴጥሮስ ግን ኣብ ጽቡቕ ያዘለ ኮይኑ ኣይተረፈን ቡንቡ ይብለና ተቃል አምላክ ነገርና ሁሉ ሽዑ ብድድ ይሉና ዓና ይምስበሎ ብድድ ይሉ مسآتهم تمز خده اتي حجن ريو زلنا ربعي بحري ناي امنا قلقالي ويكا نايتي عوتها قلقالي بحري حاد نريو available يركب تليفون زطف ايكونن مالتي يلا خون زبل ايكونن كل غزي خدول له خلص يركب كل غزي خصواع خلص الله خذ አይጥዕመንኒ ዘይብል ንሰብ ብዙሕ ነገር ይጋጥሞኒ ዘይጥዕመካ ነገራት ከጋጥመካ ይኽእል እንዴ كنت ናይ በሐቅ ዕውት አገልጋሊ ግና ርእሱ available ዝገብር ቁሩብ ዝኾነ ቡንቡ ጴጥሮስ ግዜ ኸይወሰደ ከየማ ኸነ አበገልግሎቴ ዘለኹ ኸይበለ ቢዚዬ ዘለኹ ኸይበለ ከይደንጎ ዕዮለን ጉዳይ ያለን ኸይበለ ብድድ ይሉ ምሳታቶም يخيدو تقص سالسان تشعتن كنقرنا كله شعوب بطرس تنسيو مساتاتهم كده يبلنا هاريا بطرس نتوم حاجزوز دلي دخماتن زتጨነቁን ሰባት ንምድጋፍ كل ጊዜ ቁርብ available كم زنبره ካብዚ ጽሑፍ ዚ ክንግንዘብ ንኽእሊና ነስተውዕድ አምላኽ ዝጥቀመሎም ንዝርከቡ available ንዝኾኑ ሰባት ኣብታ አምላኽ ዝደልዮም ግዜን ቦታን ከመሳሙሱ አለኹ ኢሎም ዝርከቡ ሰባት ንዕዮ አምላኽ ብግዚኡን ብዘይግዚኡን ቁርባት ዝኾኑ ሰባት እዩ ጎይታ ዝጥቀመሎም availability is very important available ዝኾኑ ቁርባት ዝኾኑ ሰባት እዮም ተአምራት አምላኽ ዝርዩ available ዝኾኑ ቁርባት ዝኾኑ ሰባት እዮም ብመንፈስ ቅዱስ ዝመልኡ ኃይል አምላኽ አባቶም ዝግለጽ available ዝኾኑ ሰባት እዮም ፍቃድ ጎይታ ዝፈልጡ ፍቃድ ጎይታ ዝግለጸሎም ንዘየለው አይግለጸሎም ቢዝን ዝኾኑ ሰባት አይግለጸሎም ኣብ ጸሎት ንዘየለው ኣብ ቃል አምላኽ ንዘየለው ኣብ ቤት አምላኽ ንዘየለው ኣብ አገልግሎት ንዘየለው ቃል አምላኽ ፍቃድ አምላኽ ንዓኣቶም ስውር ኮይኑ ዝነብር ኣብ available ዝኾኑ እግዚአብሔር ኣብ ዝደልዮም ግዜ ዝርከቡ ፍቃድ አምላኽ ይፈልጡ available ዝኾኑ ሰባት እዮም አምላኽ ዝጥቀመሎም ንዝርከቡ ሰባት ጥራይ አምላኽ ዝጥቀመሎም ኣብ ኢሳይያስ ምዕራፍ 6 ከነንብብ ከለና እግዚአብሔር ከም ዝበለ ንመን ክልእኽ መን ከኸደልናዩ ዝብል ድምጽ እግዚአብሔር ሰማዕኩ ይብል ኢሳይያስ መን ክልእኽ እግዚአብሔር ኩሉ ግዜ ኸም ይዝብል ንመን ክልእኽ መን ከኸደለዩ ንመን ክልእኽ መን ከኸደለዩ ንመን ክልእኽ من كخدل يزبل እግዚአብሔር من እግረይ ዝኸውን من ዓይደይ ዝኸውን من ዓይነይ ዝኸውን من ኣፈይ ዝኸውን ብል ጎይታ من ኣብ ቃል አምላኽ ነገርና ሁሉ ወንጌል ማቴዎስ እቲ ጎይታ ከም ዝድንጉ ዝሐስብ ባሪያ
ገና ጎይታ ይመጽን ይሉሲ ነቶም ባሮት ምግፍዖም ይጅምር አብቃል ይኸይድ አብጓል መገድ የላግስ ሐላፍነቱ ይርስዕ እቲ ባርያ ብዘይ ተጸበያ መዓልቲ እቲ ጎይታ ደበኽ ክብል እሞ ግዲኡ ኸዓ ምስ ዓመፅትን ምስ ጉቡዛትን ክኸውን እዩ ንመን ክልእኽ መንከ ክኸደልና እዩ ንመን ክልእኽ ይብል ጎይታ መንከ ክኸደለ እዩ መን ኣሎ ቁርብ መን ኣሎ available መንፈስ ቅዱስ ዝምሉ ዝርከቡ ሰባት እዮም ኣብ ኢየሩሳሌም ጎይታናን መድኃኒናን ኢየሱስ ክርስቶስ ነቶም 12 ኣብ ትኸርን ኣብ ደብረ ዘይቲ ተፋኒዎም እኸይድ ኣለኹ ኪዱ ንብዘሎ ፍጥረት ወንጌል ስበኹ ከምዚ ኸይድ ከለኹ ትርእይን ኣለኹ ኣነ ኸይድ ኣለኹ ተዛረቦም ይኸይዱ ድሓር ክሳዕ መንፈስ ቅዱስ ዝመጽእ ካብ ኢየሩሳሌም ከይትወፁ ኢሉ ንየሱስ ዝዓበዎ በሻሓት እዮም ነይሮም ኣብ ኢየሩሳሌም ዝጸንሑ ግን ክንደይ ሰባት እዮም 120 ሰባት እዮም 120 ሰባት ኣብታ ቦታ ስለ ዝተረኸቡ እናጸለዩ ከለዉ ድንገት ድሕሪ 10 መዓልቲ መንፈስ ቅዱስ ኣብ በዓል 50 በሓይሊ ዝወረደ መንፈስ ቅዱስ ዝተመሉ 120 ሰባት ጥራይ እዮም 3000 ሰባት ኣይኮኑን መንፈስ ቅዱስ ተመልዮም 5000 ሰባት እንጌራ ዝበልዑና ኢየሱስ ክርስቶስ ኣይኮኑን ተመልዮም እቶም ተረኽቡ መንፈስ ቅዱስ ተመልዮም ዝርከቡን ኢየሱስ ሪእዎ ዝርከቡ ፍቓዱ ይፈልጡ available ዝኾኑ ሰባት ንመን ክልእኽ መንከ ክኸደልና እዩ ኢሳያስ እዚ ድምፂ ሰሚዕ መን ክልእኽ መንከ ክኸደለይ ዝብል ድምፂ ሰማዕኩ ኣነ እውን እኔኹ ለኣኸኒ በልኩ እኔኹ ለኣኸኒ ስሑል ፍላጻ ገይሩ ከዓ እግዚኣብሔር ልኢኽዎ ድሕሪኡ ዝተዛረቦ ካብ ምዕራፍ 6 እንዳሓር ዛቓል ዚኣ ምስ በለ እቲ ቅድሚኡ ዝነበረ ትንቢት ምዕራፍ 1 ስጋዕ ምዕራፍ 5 ዝተነበየ ትንቢት ዳሕራይ ኣብ ምዕራፍ 6 ጎይታ ምስ ተገለጸሉ ኣብ ኣፍ ሓዊ ምስ ገበረ ሓጢአት ካውፃእ ኩልካ ኢሉ ጓህሪ ኣፉ ምስ ተንከፈ ንመን ክልእኽ ነለኹ ኢሉ ድሕሪኡ እቲ ሓዊ ካብ ኣፉ እናወፀ ንብዘላ ካብ ምዕራፍ 6 ስጋዕ 66 ምዕራፍ ተነቢዩ ቃል ተዛሪቡ እኔኹ ለኣኸኒ በልኩ እኔኹ ለኣኸኒ I'm available እኔኹ ኣለኹ እግዚአብሔር ለኣኸኒ ከምኡ ዝብሉ ሰባት እግዚአብሔር ይደሊ ስለዚ ጴጥሮስ ከምኡ ዓይነት ሰብ እዩ ፃውዒት ምስ ቀረበሉ ንዓርድኣና ምስ በልዎ ንኽተርፍ ምኽንያት ከይፈጠረ ብድድ ኢሉ ይኸይዱ مسكده أب يوبي مسبس حد ما نبتا إتا موتي درقاس تنبيرات اللو زنبرت ناب دربي نايتابيت وصدوه بطرس بيت درقاس مسبس حد زرا أيو نجر درقاس بتوم مسأ زنبرو قدسان معرخندي تفتاوي تسبكم زنبرت رأي كيدوريو غزالسان تشعتن بطرس أو مسكده كلها تنتن مبلتات كا النابخيا تتابيتا مساتاتن كلاز قبرتو السفيت الكمش تزقبرت اللنسنا كداون تزابتن عيزن متين إذا كوا هيباتني إذا كوا غيره اللي عرقاني زرحقت اللي سبيت كوا نابلاخ بخيا جميرا كبيبونو ان بطرس موتيت قبا سب مويتا كاويت سب مويتا كلن كبخيا خبيبنا او نابخيا مشاوتن كداونتن ناريو كبيبنا او دوبلا يبلنا نقرا ما قدنا حدا خنفلط ازغبا ابزي الله بتخنفلط ازغبا كا نمبلتات محلاي زبلي مصحف قدس رؤسو زخاله تمرتي الله نمبلتات محلاي نزختامات محلاي زبل نمبلتات محلاي نبيت كريستيان استوهبه حلافنت كم زخونه مصحف قدس زمهرنا أبزاب أمريكا مس مسانا جابير يهابوم ترحنا بيت كريستيان منغستي يزقوب روزلو كاونتي رامزي كاونتي هينيبن كاونتي زبالو لدخاتات زرود وزلو قدم نا بيت كريستيان شخم ينير شخم بيت كريستيان دلز بيت كريستيان أما أكل بيت كريستيان نزلو دخاتات أما أكل بيت كريستيان نزلو زختامات أما أكل بيت كريستيان نزلوا مبلتات بفلا يابت زمنتي بزحات مبلتات
النيرة نمنتاي توماسوبوت حتصير عدمي نيروا بوق يموتوا بحمام يموتوا أحد يقوم من قلتيفهم يخدوا سلازنبرو بزحات مبلتات النيرة درز بيت كريستيان بزحات مبلتات أبت قدامي كفل زمن بزحات مبلتاتين أبت بيت كريستيان نيرا نذكر توخينا معرف شدشته قبر هاريات مش بس احنا أفتا بيت كريستيان بأس التفتر بمبلتات نتن مبلتات محلاي مقبن يسرعوا لن نيرهم مسحن درارن يسرعوا لن نيرهم يسرعوا لن كاللو قن سقا حسوم سلسقونه سيطان أما أكل آتيو نتن مبلتات كدالو واندالو أخ قبرو جميرهم نتحنتي يسقبوا نتحنتي يتميوا نتامسهم مقربهم زقونت ناتنا يزبلواتها توم هيلينستيك جو توم هيبرو جو توم عبراويان أيهوداويان أبي يرسالم تولدو زحابيو توم هيلينستيك جو أيهود سرية تبعيلهم زموسوخا زبالوخا كاب غريخ كاب تفلالي بوتا متسيهم أبي يرسالم تقموتو أيهوداويان تن مبلتات ناي أيهود سرية توم أيهود عبراويان مقبن كخلكلوان كعمسوان زبلع كخلقوان كم زجموينا نري أو باس كم زقوانه نري مالت سلز بزحت مبلتات نيرهم اتا بيت كريستيان مجب فطر بقول كتبل حلافنت اب كسادا صف زي بل تقبلته محلاين نمبلتات بزحات مبلتات اتحل نيرا اب تقص حدا معرف شدشت نذكرت خوينا بتقنتي دق مزامرت مس بزحو اتوم ايهود صرئي بتم مقال مغب علت نمبلتاتهم سلز غوسيون ابتم ابراويان اغروم رومو يبلنا رز بزحات مبلتات مغبز مغبون كم زنبرو نري هاريا باولوس ون ابتن تيموثيوس صحافو ملختو ابتا سبخا محبر ناي افيسون انتاي كغبر كم زلو حدا بحدا زرزيرو ممرحخ هبو خلو اتا محبر نتن اما كلا زلوا مبلتات علاليا كتحاليلن كتنققلن كم زلوايو نتيموثيوس ممرحي هيبو اب قداماي تيموثيوس حامشاي معرف زرزر ممرحي كما يجير كان مبلتات تللين حق انيا مبلتات زخونا مبلتات زي كونا انا بل مبلتات كوينن رداء زلون وغن زلون بيتسب زلون مبلتات كوينن منم نجر رداء زي بلن فلا اين نمسرح من تخطع مكايلو او مخير ولا إلنا خنببون خيلنا ابتقص سلستن ترينا نتن مبلتات بحق مبلتات زخونا اخبرن يلو ابتقص تشعتن عسرتن كا بسناي قبر تمسكر الله ولد زعبيت قاشات تقبلت اقر قدسان زحصبت نصببهم زرحاوت سناي قبر زبل السحابت كابس السعامت نلعلي زغنت كابس السعامت سبيت حادث باي زنبرت كم مبلت كوينا تقوصر يلو ممرحي كهبو خلو نري او بتقلالا او كل خندري خلنا دق سوسات راي زيكونا خاب سوسان تحتون مبلتات كم زنبرا يناندري تن مبلتات بيت كريستيان كتحاليلن حلافنت كم زنبرا نري حجون ايتلوتن بيت كريستيان ندخومات نصقومات ندخاتات نزتچنقو نمبلتات نزختامات حدا كابت التوهبه ماندي حدا كابت التوهبه حلافنت كم زخونه بيت كريستيان كترسح يبلنا كل غزي እግዚአብሔር እቶት ክበና ሆሎ ገንዘብ ክበና ሆሎ ንዓይ ጥራይ ኢልና ክንሐስብ ይብልና ኩሉ ግዜ ጎይታ ዘሃበኒ ዝወሃብ ክዝሃበንስ ዝወሃብ ክህብ ምንትዩ እንተ በዚሕልና ኸ ዝወሃብ በዚሕለይ ኢልና ክንሐስብ ዝወሃብ በዚሕለይ ክበዝሓልና ሆሎ እንታይ ክገብር ኢልና ቅድሚ ሕሳብና ዝወሃብ በዚሕለይ ኢልና ክንሐስብ ድኻታት ክንዝክሮም ድኻታት ክንሓልየሎም ኣብ እምሮና ኩሉ ግዜ ክንዝክሮም ከይነውድቆም بتقال أملاخي نقرنا يكون مخنقبر እግዚአብሔር ጸጉን ኃይሉን ያሃበና ደርቋ ስድማ በትእዛዝ አምላክ ምሕላይ ንመበለታት ኣብ ግብር ዘርአየት ሰበይትያ ደርቋስ ሓላይትን ከም ተቀዲምና ዝበልናዮ ትግህት ሰራሕተኛን work ethic ክርስቲያን lazy ክርስቲያን ስራሕ ዘይፈቱ ዝበሃል የለን ክርስቲያን ዘይሰርሕ አይብላዕ ይሉና ይቃል አምላክ ክሰርሕ ክኽእላሉ ክጽዕር diligently ዝጽዕር ክርስቲያን ዝጽዕር በፍላይ ተማወዳት ተማሰውት
كان أنا سمعت حين سعر تموادات كن قرب تمازابيل وزولي مثلا بعالم كنريو خلنا الذي تماشوا تموادات أعرنياتات بفلا من جزين سنتنا دخام كي مسخ له أبرتعنا إن نسرح سلنا Christian ethics سنا خبري ناي كريستنا سرح فتر بقول قبل كله سب كسرح يتفتير عدام كفتر كله سرح يتفتير ماسل زلوا خوينيو تفتيرو ጨዋዳታት ዘለዎ ኮይኑ ተፈጭሩ እንታይ ክገብር ክንቀሳቀስ ክሰርሕ ነታ ገነት ትባል ከዓያን ክሕልዋን ከዓይ ይዘፈትሩ ስራሕ ድሕሪ መርገም ኣይኮነን መጽ ስራሕ ቅድሚ መርገም ኣብቲ ጽቡቕ ኣብቲ ጽድቅ ዝነበረው ግዜ እግዚአብሔር ንሰብ ክሰርሕ ይፈትሩ ስራሕ ዝጸልእ ሰብ አንጻር ቃል አምላኽ ለይዝ ዝኾነ ሰብ አንጻር ቃል አምላኽ هكوي مصحف قدوس بزعبه هكايا قال صبيقو تزاريبو مصحف قدوسنا هكايا تايدغفومني مغنياتنا غبركا زي مسرح بزح ነገር አለው انا حدا ጊዜ حدا سبب زمصيو መጀመሪያ ጊዜ ማለት ነው ደሞ ይነግረኩም ነው እጀለን አገልጋሊ ይልኒ أبو دحار مع زاغا سرح تجمر دولا أنا وسقا سرح كسرح أنا وسقا سرح الفرغ أنا أسرح بلني وسرح نو أنا دا جزين قويتا ذهب كندي بلني حجة مليسة تن قويتا ذهب كو جزيس كاب قويتا حديقة قوس دو قال أخان لقويتا ذهب كايو جزية خمسة يتسرحان له يخاط نقرن زلها اتزلكا جزية أوفيل كام جزان نوع عالكاسي منم نقر زي تقبر زلها تصبح كاقويتا جزية يبني الكان أبا قلقلت مسكت كان كسرح تسفاي بالكان أب قويتا خيال له تسرح يبقويتا مسمسك أسرح حتى الناس قوي عدش نقر تخو النقر لازقي work ethics كريستيان كسرح الله تصعر الله تعيرو نولدو زخيد نجار كجبر الله ندقو عقور الله زم حلالف نجار كجبر كقيل الله تعير الله بفلا عجن حنا بأمريكا زلنا ات opportunity تعدل رخيبنا يا سلا زلنا تم عدل زي رخبوه مخنيات الله معدل يبلو من كسرح يكون اليوم سرح يلن سرح كوبو مغزيابيرنا لمو نفتي اترخبو بتاع زنبر بزحات يوم ابتفل عليه ابززلنا كن እግዚአብሔር ክብር ስሙ ንስሙ ይኹን ኣብቲ ቦታና ቦታ ስራሒና ዘለና ክንሰርሕ ኣለና ንኩሉ መስርዕ ዘለዎ ጌርና እቲ ናይ አምላኽ ግዜና አምላኽ እቲ ናይ ቤተሰብ ግዜ ንቤተሰብ እቲ ናይ ስራሕ ግዜኻ ብደንብ ጌርና መዲብና ብጻዕር ክንሰርሕ ከለና ኳሊቲ ዘለዎ ስራሕ ዝናኣድ ስራሕ ወጃሃላ ዝኾነ ስራሕ ዘይኮነ ኳሊቲ ዝኾነ ስራሕ ዝናኣድ ስራሕ ስለዚህ ዶርቋስ ቢዳና ሰፈት ኻታ ተቀደም ጻዕርኛ ነራ work ethic ነርዋ ኣብ ተቅድሚ ሕጂ ዝነበርናዮ ቤተ ክርስቲያን ህንፃ ናይዞም ባፕቲስት ሓሙስ ኣንስቲ ተኣኪበን ይመጻ ዓበይቲ ንስቲን ደቂ ሱሳ ካብኡ ንላዕሊ ጥሮታ ዝወጻእ يمسح حمش كمتش كله خوي رخبان سلام بلن هجي كلن سديا غيرن كوفيلن يسفيا اتاشم نايتا جروبن كا دورقاس يلن ينصويلا ناي دورقاس جروب تبايلن يسفيا حجزي كونفرتر ناي قول عم حقوفي ناي قول عنتاي مخبلكم كل عينتين سرح حجي يري انا ساتن تبيت كريستيان مبزحتهم عبيت سلو زخون قولعي نبرهم أبانا نكري أنا خلوها من السياسة بزح حسلو زخون قولعي ولدو تحنت تنستري وحراسي قولعي بلا خندي قال له قولعي بلا نمو كبا بلن كونفرتري بانا خندي سب يعدلا نيران مالتي تنحوات محقو فقولعة يهبئ نيران منازع أقلقلوسا بحاليو تدري خان مالتي منو زمانا نكسر حانيران حجة عارفان ندين كما يلنكوف كبلا قال نقر كقبر حسيبا كا سرحي سرحا Christianity to work ethics سرحسي ناتيو يلو حزلو ناتيو سرحي تفتيره كبل الله
أملاخ بسرحي يخبريو يلو كعسبا إن أملاخ كم زقلقل زلو غيرو تسرحو قلترو كخلال قال أملاخكم يزمر لازم work ethics كنرئي نخالينا لذا سبيت زيا ندخاتات كتحليلا تعاري تر إذن برد سبيتي مخانا نرأيها بتازل تخيلت تتضيما نبرخت مبلتات يا أخوينا نحن كم سعبت كريستوس بتأملاخ ذهبنا تأجان بتأملاخ ذهبنا خيلتن نقدسان كنجلجل يزقبا إذا درقوا ستبهال سبيتي نتنز عرق مبلتات كداننا خدنت ناسفيت تخدنا النيرة من البات سفيان داشت أتون نمقبن ون كي ترفت حلي نيرة تخون تقلها ندغاتات محلاي حاقوسا زنبرت سبيتي يا أبتقصالة سان شدشتن أبيوب إدما أبيتات تبهال تمهاريت نبرت ترقوم دما دورقواس ويسسح يو نساخا صبو قبري زملاء مصوات اتمصوت يبلنا اتن دخاتات الترئيو زنبرت حاليوتن صعرن توفاينتن دما ابتو محوات ابي موغوس يبوا اليوم قال سبات انتين نبل بزي اخو ودي እግዚአብሔር ሞገስ አበና አብቅር ምሰብ ሞገስ አበና አብቅር ምሰብ ሞገስ አበና አብቅር ምሰብ ሞገስካ ነው ንለይ ዝሰብ ንሃካይ ሰብ እግዚአብሔር ሞገስ አይቦል ሞገስ በምንታይ ከም ዝመጽ ስራሕካ አጽፊፍካ ክሰርሕ ከለኻ ሞገስ እግዚአብሔር እናተኸተለካ እግዚአብሔር ለይ ዝኸለኻ ሞገስ ዘይቡካሲ እንታይ ዝገብር ዘሎ ንለይ ዚ ዘተባብዕ ዘሎ ማለት መመሊስ ጋር ለይ ዝኹን ነቲ ተጊዩ ዝዓይ ሞገስ ክቦ ከሎ ግን እንታይ ዝገብር ዘሎ ማለት ከምኡ ትግብኡ መሊሱ አጸቢቁ ጽቡቕ ስራሕ ክሰርሕ ነቶም ካልኦት ከኣብነትን ኣርኣያን ክኸውን ይገብሩ ዝተጊና ክንዓይ ከለና ሞገስ እግዚአብሔር ኢና ንረክብ ጽቡቕ ብዝገበርናሉ መጠን ንኣምላኽ ብዝተኣዘዝናሉ መጠን ሞገስ እግዚአብሔር ከኣና ተኸተለና ኣብ ቅድሜና እናወፀ እዩ ዝኸይድ ስለዚ በቲ ኣምላኽ ذهبنا ጸጋን ክእለትን ንቅዱሳን ንምግልጋል እስክንሕሰብ ዓስብና ድማ ኣብ ሰማይ ኣዝዩ ክበዝሕ ዓስብና ኣብ ሰማይ ኣዝዩ ክበዝሕ ክብርና ኣምላኽ ይኹን ሰዓትና ኣኺላ ስለ ዘላ ኣብዚ ደው ከብለ ንዝመጽእ ግዜ እታ ራብዒት ነጥቢ ክንሪኣ ኢና እግዚአብሔር ይባርኽኩም ሓፂር ጸሎት أملاخ كنا مسجونينا حتى صلوات كنكبرينا. እግዚአብሔር አምላክና ክብሩ ሁሉና አኻን በካ ስለዛሃብ ካና ቃልካ አብቃልካ ምግልሃት ስለዛሃብ ካና እግዚአብሔር አምላክ ክብሩ ሁሉና አኻን በካለውና ጎይታና አምላክና ነዝተ ሰምዐ ቃል ነዝተ ዘርአ ቃል ወእግዚአብሔር ንስኻ ሐልዎ ጸላኸ ይሰርቆ እግዚአብሔር አብልብና አብሉ መሬት ከም ተተኽለ ኮይኑ ሱር ክሰድድ ለዓለኻ ኾጽ ፍረኽ ፈሪ ወእግዚአብሔር አምላክ ክትረድእ በእምነት እዝቃልዚ ምሳና ከሐብር ከተቀመና ጎይታ ክትረድእ በስም ኢየሱስ ክርስቶስ ንጽልሎና እግዚአብሔር አምላክና ስለዛሃብካና ስለቃልካ ኩሉ ክብርና አኻ ምሸትና ባርኽ ነቶም በመስመር ዝከታተሉ አብዘት ዘለው ወበረኸትካ ይዕዘዘሎም ነዞም አቤትካ ዘለውኻ ባርኮም ካብ ዝወጽዮም ክኸዱ ከለው መገዶም ሓሉ ካብ ክፉእ ሰውሮም በሰላም በደሓን ቤቶም መለሶም ቤቶም ድማ እግዚአብሔር ቤት ሓጎስ ቤት ጸሎት ቤት ምስጋና ቤት አምልኾ ይኹነሎም ኩሉ ክብርና አኻን በካ ለሰማዕካና ተመስገን በስም ኢየሱስ አሜን